ኣብ ህይወተይ ካብ ዝፈልጦም ሰባት ኣደይ እታ ዝሓየለት እያ ነይራ። ኣብ ግዜ ህፃነተይ ወጋሕታ ምስ ኮነ ምስ ኣደይን ኣቦይን ክትንስእ ከለኹ ፈፂሞ ይሃሰኒ። ኣብቲ ሽዑ ግዜ ኣቦይ ናብ ስራሕ ክኸይድ ከሎ ኣደይ ከዓ ንኣዳም ሓወይ ናብ ቤት ትምህርቲ ክተብፅሖ ትኸይድ ነይራ። ኣዳም ሓወይ ምዕባየይ ስለ ዝኾነ ኣብቲ ግዜቲ ቀዳማይ ክፍሊ ዝምሃር ነይሩ። ኣቦይን ኣደይን ሓወይን ስለምንታይ ኣንጊሆም ይትንስኡ ምንባሮም ምኽንያት ነይርዎም። ኣነ ኣደይ ኣንጊህ ንኽትንስእ ንምንታይ ትግድደኒ ከም ዝነበረት ግን ይርድአኒ ይነበረን። ሕጂ ብዕድመ ነተሓሳስባን ምስ ጎበዝኩ ግን ኣደይ ስለምንታይ ምስኦም ክትንስእ ትግድደኒ ምንባራ ብተፈላለየ ምኽንያት ምዃኑ ተረዳእኹ። እቲ ቀዳማይ ኣደይ ኣነ ወዲ 4 ዓመት ከለኹ በይነይ ገዲፋትን ንኽትከይድ ስለ ዘይደልየት እዩ። እቲ ካልኣይ ከዓ ትምህርቲ ቅድሚ ምጅማርያ አንጊሄ ምትንሳእ ክላመዶ ስለ ዝደልየትኒ እዩ። ኣደይ በላሕ ሰበይቲ እያ ነይራ። ኣደይ ብቁልዕነተይ ካብ ትእዝዘኒ ነገራት 3 ነይሮም። ንሶም ድማ ክፍለይ ንኸፅሪ፣ ኣስናነይ ንኽሓፅብ ወይ ነብሰይ ንኽሕፅብ። ነዚ ንኽገብር ምግዳድ ወትሩ እዩ ዝሕርቀኒ ነይሩ። ወዲ 11 ዓመት ኣብ ዝኾንኩሉ ግን እዞም ነገራት መብዛሕትኡ ግዜ ሕጉስኒ ስለ ዝነበሩ ንትእዛዝ ኣደይ ብሃንቀውታ የፅበየ ነይረ። እንተኾነ ግና በላሕ ዝኾነት በዚ ምኽንያት እዚ ጥራይ እውን ኣይኮነትን። ከመይ ጌራ ቁኑዕ ምኽሪ ከም እትህበኒ እውን ወትሩ ትፈልጥ ነይራ እያ። ወዲ 7 ዓመት ከለኹ መብዛሕትኡ ግዜ ካብ ቤት ትምህርቲ እናበኸኹ እምለስ ነበርኩ። ከመይሲ ኣብቲ ግዜቲ ጃጃው እየ ነይረ። መዛነይ ከዓ ጨካናት እዮም ነይሮም። ኣደይ በኸየ ክመፅእ ከለኹ ኣብ ሕቑፋ ፀጊዓ ርእሰይ ብምድራስ እንታይ ከም ዝኾንኩ እንዳሓተተት ንብዓተይ ብምድራስ ቁኑዕ ምኽሪ ትህበኒ ነበረት። ንእሽቶ ብዝነበርኩሉ እዋን ሓደ ግዜ ብዛዕባ ክብደተይ ባሳጨ ነበርኩ። ኣደይ ከዓ ብንእሽተያ ኸላ ከማይ ከም ዝነበረት ትነግረኒ ነበረት። ንእሽቶ ብዝነበርኩሉ እዋን ኣይኣመንኩዋን ነይረ። ከመይሲ ኣብቲ ግዜቲ ከምኡ ዝነበረት ትመስል ኣይነበረትን። ነዊሕ ብናዊ ፀጉሪ ሰማያዊ ዕንቲ ዘለዋ ነዊሕ ቀጣንያ ነይራ። ንዓይ ግን ሓፂር ጸሊም ፀጉሪ ቀጠልያ ዕንቲ ድማ ነበረኒ። ኣቦይ እውን ከም ናተይ ምስሊ ስለ ዘይነበሮ ሰባት ወለደይ ካብ ኦርፋን ወሲዶም ከም ወልዶም ገይሮም ከም ዘዕበየኖም ዝሓስቡ ነይሮም። ሓደ መዓልቲ ወዲ 9 ዓመት ከለኹ እቶም ኣብ ቤት ትምህርቲ ዝነበሩ ቆልዑ ጌና የጓይኒ ስለ ዝነበሩ ኣደይ ቅድሚ ርእያዮ ዘይፈልጥ ናይ ቀደም ናይ ስእሊ ኣልቦ ነውፅያ ከተርእየኒ ጀመረት። ድሕሪኡ ስእሊ ሓንቲ ኣብ ከባቢ ዕድመይ ዝነበረት ሓፃር ሰማያዊ ፀጉሪ ዘለዋ ገጃፍ ጓል ኣምፀት። እዚኣ ኣነ ነቲ ሽዑ ዝነበረኒ ክብደት እኳ እንተነከኽዎ ነዊሕ ግዜ ወሲድለይ። ኣብቲ ሽዑ ግዜ ንነብሰይ ብሓንቲ ትርኢት ጥራየ ዝጥምታ ነይረ። ንሱ ድማ ክቕየር እንተደልየ ከም ዝቕየር። ሕጂ ክብደትካ ክትንክ ትኽእል ኢኻ፣ ምናልባት እውን ከምኡ ኽኢልካ ክትነብር ትኽእል ትኸውንካ። በዝኾነ በቲ ብተፈጥሮኻ ንዝላገጥ ሰብ እንተሃልዩ ክትግደሰሉ ይብልካ። ምኽንያቱ ብርዝነት እተሓሳስባኻ እምበር ብክብደት ስጋኻ ትዕቀነሉ ግዜ መድረኽ ይበዝሕ በለትኒ። ካብቲ መዓልቲ እቲኣ ኣትሒዘ ብዛዕባ ብክብደተይ ምብካይ ኣቋረፅክዎ። ነቲ ዝጸልኦ ዝነበርኩ ክብደተይ ንምጥፋእ ቃልሲ ጀሚረ ክብደተይ ንምጥፋእ ጀመርኮ ስፖርት ናብ ልምዲ ተቐይሩ ኣብዚ ሕጂ ሰዓት ናይ ስፖርት ፊትነስ ከፊተ ኣብ ትሕተይ ልዕሊ 8 ሰራሕተኛታት ክቆፅር ከለኹ ልዕሊ 250 ዓማዊል ድማ ኣለውኒ። ኣደይ ብፍቕሪ እንተዘይትሕብሕበኒ እንተዘይተተባብዕኒ ኣብዚ ደረጃ ምበፃሕ ኮይለ ፈፂመ ይሓስብን። ስለዝኾነ ድማ ኣደይታ ጅግና ኣርኣያ እያ ይፈትወኪ ድማ ክብላ ደሊ።